ኣብ ሱዳን ኣብ ዝካየድ ዘሎ ኩናት ገስጋስ ሰራዊት ሱዳን ይቕጽል ኣብ ዘለወሉ ግዜ ኣብ ርእሰ ከተማ ካርቱም ዝርከብ ማእከላይ ቤት ጽሕፈት ሰራዊት እታ ሃገር ንመጀመርታ እዋን ድሕሪ 21 ኣዋርሕ ካብ ክባ ሓራ ኣውጽኡ ተቆጻጺሩ ምህላው ተገሊጹ። ኣብ ዜና እስታት 2 ዓመት ክገብር ተቃሪቡ ዘሎ ኩናት ሰራዊት ሱዳን ኣንጻር ሓይልታት ቁልጥፍ ደገፍ ኣብ ሓያል ኩናት ተጸሚዱ ዘሎ ኮይኑ ኣብዚ ዝሓለፈ ቀረባ ሰሙናት ግን ሰራዊት ሱዳን ኣብ ገለ ከባቢታት ኣብ ልዕሊ ሓይልታት ቁልጥፍ ደገፍ ዓብላልነት ብምርኣይ ገስጋስ ክገብር ጀሚሩ እዩ። ንወድ መደነ ድሕሪ ምቁጽጻር ሕጂ ኸኣ ኣብ ካርቱም ኣብ ዝተኻየደ ኩናት ነቲ ቀንዲ ማእከላይ ቤት ጽሕፈት ሰራዊት እታ ሃገር ዝኾነ ወይ ድማ ብቅያዳ አልዓማ ዝፍለጥ ኣብ ልዕሊኡ ተነቢሩ ዝነበረ ናይ ሓይልታት ቁልጥፍ ደገፍ ክባ ብምስባር ነቲ ከባቢ ክቋጻጸረ ይክእል ዘሎ። ሰራዊት ሱዳን ኣብ ዘውፅኦ ዕላዊ መግለጺ በቲ ዝተኻየደ መጥቃዕቲ እቶም ኣብ ክልተ ከባቢ ብሓይልታት ቁልጥፍ ደገፍ ተቆሪጾም ክራኸቡ ዘይከኣሉ ዝነበሩ ኣብ ወንድርዋንን ባሕረን ዝነበሩ ሓይልታት እቲ ክባ ተሰይሩ ክራኸቡ ክኢሎም ምህላዎም ተገሊጹ። ሓይልታት ቁልጥፍ ደገፍ ብወገኑ ነቲ ብሰራዊት ሱዳን ዝወፀ መግለጺ ብምንጻግ ናይ ሓሶት ዓወታት እዩ ዘጋውሕ ዘሎ ብምባል ነጺግዎ ኣሎ። እዚ ይኹን እምበር ሰራዊት ሱዳን ነቲ ዘርእይዎ ዘለዉ ገስጋስ ዘረጋግጽ ስእልታትን ቪድዮታትን ዘርጊሖም ዘለዉ ኮይኖም ብውልቀ ዝውነና ዘይሸራውያን ማዕከናት እታ ሃገር ድማ ሰራዊት ሱዳን ነቶም ንኣስታት 21 ኣዋርሕ ብሓይልታት ቁልጥፍ ደገፍ ተኸይቦም ዝጸንሑ ኣብ ማእከላይ ቤት ጽሕፈት ሰራዊት እታ ሃገር ዝነበሩ ሓይልታቶም ካብ ክባ ከድሕንዎም ክኢሎም ምህላዎም ገሊጸን ኣለዋ። ሰራዊት ሱዳንን ሓይልታት ቁልጥፍ ደገፍን ቅድሚ 21 ኣዋርሕ ኩናት ካብ ዝጅምሩ ኣትሒዞም ኣብቲ ሃገር ከባቢ 20,000 ዝበጽሑ ዜጋታት ህይወቶም ክስኡን እንከለዉ 14 ሚልዮን ዝበጽሑ ድማ ናይ ውሽጥን ናይ ደገን ተመዛበልቲ እዮም ኮይኖም። እዚ ጸብጻባት ካብ ውሽጢ ሱዳን ዝወጽእ እኳ እንተኾነ ካብ ናይ ሱዳን ወጻኢ ብናይ ኣሜሪካ ዩኒቨርሲታት ኣብ ዝተገብረ መጽናዕትታት ቁጽሪ ህይወቶም ዝሰኣኑ ክሳብ 130,000 ክበጽሕ ከም ዝኽእል እዮም ዝገልጹ ዘለዉ። سعود عرب كم أكل نايتن إذا تفلاليا محازوز زخنا هجرات سبع أورد إيتن استفلاليا حجزاتن التهب نيرترا ناي أستاد عسران حموشان شحتون تمري هي كم ذهبت أفليتا أبتي بمنقد علاو مروح بريتا منقص سعود عرب وإزول زينا سعود عرب بمنقدتي ما أكل سبع أورد إيت نقص سلمان زبهال تكال قبر سناي نيرترا عسران حموشان شحتون تمري كم هي بهباتا الله يلوك قالت انكولو إتي هي بكا أكل نايتي بمنقص سعود عرب أما العالم نزركبا محازز زخنا هاجرات زهبو ناي سبع أورد إيت مدبات كم زخنا تقاليتو سعود عرب قد محجون بمنقد زي ناي نقص سلمان تكال ردئت نعرض زكالاغل مطبحتات زكايدو حكايمنا الإرترا سريدة تفلت يا كوميشن سبعو مسالات إثيوبيا أبتن بجت تحميسن زلوا كلات أمحران أوروميان كفرد وصاي زفتصم قتلت أسا كف بزخونه ملكعي قصل مهلا وافليتو تقتلت بحالتات صاتا منغستي كومون أبتن كلات بزنقاسقسو عطوات گجلتات كم زفتصميو اتتكالومي ابزو صحابريتا اوتي زلو نسو ابتا اوتي وزلو ناي ربع عمد صبصابو حالتات منغستي نتم عطوات يدغفيهم نزبلوهم اتم عطوات كان منغستي يدغفيهم زبلوهم وغنات مسارن كفرداو مسرح وصاين مقتال قصيلم علوي يلو ابت صبصاب بتوسخي ابتن كللات بحالتات صاتا منغست زفصم زلو متقعتي سب البو نفرتي اب كلل امحرا مسفانو اب اوروميا دما مسراويت حرنوت اورومو اب زكايز زلو وقات وصيتو قتله سلامو حزبي معناو نبرتن تحت قرصن كوينو مهلاو غليصو بحماس كم جهوتا تحيزان زصنحا 4 إسرائيلاويان دق انستيو لوم دحر قطر كم استفتحته فليتو زن جهوز تتحزا دق انستيو تلغن قيح مسقل كركبا انكلوا اب قزا اب زركب غودنا فلسطين برزع عطقو حويسو حيال سبات عايغوم كعجب وانترايم الله حماس قديمه بمسرت سمع تخسدو مبال قزا بقدم نايز فتحن 4 إسرائيلاويان جهو اسمات وقعو غيريو إسرائيلاويان وتهدرات كارينا آرييف دانييلا جيلبوآ نايما لافين ليري الباغن كم استفتحا تفليت انيحيو اذن دق انستيو بمنقد قيح مسقل ناب سراويت اسرائيل تركيبان اللوا وهبقال حلتات مكلخال اسرائيل بعربኛ افيخاي ادرعي ابزهابو مغلصي بكل مداي وعروتاتين الى خغلصن انكلو ماكل غجلا اشبرتي بتوعد دويلن بحبر رئسن اغنيعين بمبال دما وديسون
ኣብ ክልል ትግራይ ንኽልተ ዓመት ዝቐጸለ ደማዊ ኩናት መዕለቢ ዝገበረ ውዕል ፕሪቶርያ ብምሉእነት ተተግቢሩ ናብ ካልእ ምዕራፍ ከይእቶ ቀንዲ ዕንቅፋትን ሓለኽትን እቲ ሽግር መራሕቲ ሕወሓት እዮም ክብል ኣብ መንግስቲ ፌደራል ኢትዮጵያ ቅድሚ ሕጂ ሚኒስተር ምክልኻል ዝነበረ ሕጂ ሚኒስተር መስኖን ቆላታትን ዘሎ ዶክተር ኣብርሃም በላይ ገሊጹ። ንሱ ብዓርቢ ምስ ቴሌቭዥን ፋና እዋናዊ ጉዳያት ኣመልኪቱ ኣብ ዝገበሮ ቃለ መጠይቕ ብምሉኡ ንትግባረ እቲ ስምምዕ ዕንቅፋት ኮይኑ ዘሎ እቲ ኣብ ትግራይ ተፈጢሩ ዘሎ ፖለቲካዊ ቁርቁስን ነቲ ጸገማት ህዝቢ ጆሆ ሒዝካ ከም ፖለቲካዊ መዋገይ ናይ ምግባር ኣካይዳ ስለ ዘሎ ምዃኑ በዝርዝር ኣረድዩ። ከምዚ ዝኣመሰለ ንመስርሕ ትግበራ ስምምዕ ፕሪቶርያን ብድሆታቱን ብዝምልከት ካብ ሰበ ስልጣን መንግስቲ ፌደራል ብዙሕ ዘይስማዕ ኮይኑ ካብ ፖለቲከኛታት ትግራይ ግን ስምምዕ ፕሪቶርያ ወረርቲ ሓይልታት ካብ መሬት ንኸይወፁ ዝተፈናቐለ ህዝብና ናብ መረበቱ ከይተመልሰ ዝብል መግለፂታት ብተደጋጋሚ ክስማዕ ጸኒሑ እዩ። እቲ ሚኒስተር ግን ኩሉ እቲ ነዚ ስምምዓት ንምትግባር ኣብ መንጎ ሰበ ስልጣን መንግስቲ ፌደራልን ትግራይን ዝተገብረ ምርድዳእ ኣብኡ መመስኮዱ የፍርስዎ ኣለዉ ብምባል ካብ ሰብ ስልጣን ትግራይ ነቲ ጉዳይ ነዘይ ምፍታሕን ንፖለቲካዊ መኽሰብ ከም መሸቀጢ ክትሓስል ዝተደልየኒ ብምባል ካብ መንግስቲ ዝኾነ ዕንቅፋት ከምዘየላ ኣስሚሩሎ። ዶክተር ኣብርሃም በላይ ኣብ ነሓሴ 2023 ሚኒስተር ምክልኻል ኣብ ዝነበረሉ እዋን እውን ኣብ ኣጋጣሚ በዓል ኣሸንዳ ነዚ ኩነታት ኣመልኪቱ መግለፂ ሂቡ ምንባሩ ይዝከር። ንሱ ብቐዳምነት ዝተመዛበለ ህዝብና ድሕነቱን ሰላሙን ብዘረጋገጽ መንገዲ ናብ መረበቱ ሙሉእ ብምሉእ ክምለስ ኩሎም ዝምልከቶም ኣመራርሓ ክልቲኦም ክልላት ኣምሓራን ትግራይን ኣብ ዘለውዎ ፌደራል መንግስቲ ዘሕለፈ ውሳነ ናብ ተግባር ንምልዋጥ እናተሰርሐ ይርከብ ብምባል ሓይልታት ጸጥታ ፌደራል ኣብቲ ከባቢ ክዋፈሩ ምዃኖም ሓቢሩ ነይሩ እዩ። ምዕራብ ትግራይ ካብቶም መንግስቲ ክልል ኣምሓራ ሕቶ ይግባኣኒ ዘልዕለሎም ከባቢታት ትግራይ ሓደ ኮይኑ ኣብዚ ሕጂ እዋን ኣብ ትሕቲ ምምሕዳር እቲ ክልልን ሓይልታቱን ከም ዝርከብ ይግለጽ። ሕጂ ከዓ ምስቲ ኣብ ትግራይ ተፈጢሩ ዘሎ ፖለቲካዊ ቁርቁስ ብዝተሓዝ ኣብዚ ገይርዎ ዘሎ ቃለ ምሕተቱ ፖለቲካዊ ኩነታት ትግራይ ቀንዲ ዕንቅፋት ተፈጻምነት እቲ በብእዋኑ ዝወፀ መደባትን ስምምዓትን ምዃኑ ብምጥቃስ እቲ ኣብ ትግራይ ዘሎ ቁርቁስ መሰረታዊ ድሌታት ህዝቢ ዝዘንግዐ ግን ድማ ነቲ ጉዳይ ጆሆ ሒዝካ ነናይ ባዕልኻ ኣጀንዳ ከተፈጽም ናይ ምድላይ መንቀስቓስ ስለ ዘሎ እዩ ብምባል ንሰበ ስልጣን ትግራይ ብትሪ ወቒሱሎ። እዚ ከምዚ ኢሉ እንከሎ ድማ ካቢነ ግዝያዊ ምምሕዳር ክልል ትግራይ ብሽም ኣዘዝቲ ሰራዊት ዝቐረበ ውሳነ ተግባራዊ ከይከውን ወሲኑ። ውሳነ ናይቶም ኣመራርሓ ሰራዊት ስርዓት ኣልቦነት ዘስፍን ትግራይ መንግስቲ ኣልቦ ክትከውን ዝገብር ሰራዊት ዝብትንን ውዕል ፕሪቶርያ ዘፍርስን ከም ዝኾነ ዝሓበረ ካቢነ ግዝያዊ ምምሕዳር ክልል ትግራይ እዚ ውሳነ ብቁልጥፍ ክእረምን ናብ ታሕቲ ከይወርድን ከም ዝወሰነ ገሊጹ። ካቢነ ግዝያዊ ምምሕዳር ክልል ትግራይ እቶም ኣዘዝቲ ሰራዊት ኣብ ጉዳይ ኣብያተ ምክሪ ወረዳ ከተማን ክፍለ ከተማን ዘሕለፈው ውሳነ እውን ንማሕበራውን ትካላውን መስርሕ መንግስቲ ብምጽባቕ መንግስቲ እግሪ ከይተክል ድሌት ሓደ ጉጅለ ንምምላእ ዝሓለፈ ብምባል እውን ተቐባልነት የብሉን ኢሉ። ካቢነ ግዝያዊ ምምሕዳር ክልል ትግራይ ሎሚ ኣብ ዘውፅኦ መግለጺ ነዚ ጉጉይ ውሳነ ኣብ ልዕሊ ዝተቃወሙ ኣመራርሓ ሰራዊት ዝግበር ዝኾነ ዓይነት ውሳነ ተግባራዊ ከም ዘይከውን እውን ኣፍሊጡሎ። ብተወሳኺ ካቢነ ግዝያዊ ምምሕዳር ክልል ትግራይ ናብ መንግስቲ ፌደራል ኣብ ዘሕለፈ መልእኽቲ እቲ ኣብዚ ሰሙን ብስም ኣዘዝቲ ሰራዊት ዝቐረበ መግለጺ ናይ ሰራዊት ትግራይ ኮነ ናይ ግዝያዊ ምምሕዳር ክልል ትግራይ ሓሳብን ውሳነን ከም ዘይኮነ እውን ኣነጺሩ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።